قدم من نسيات عبريدي رنا أبزز اللخمو سلام نعخم يخون زخبركم سمعتي ردي إرنا بحافشة بفلايك أتختاتلت مدب من إسيات كميك أنيخم حمس كوينو نعخم يخون يمزبلنا مدبات حيزنا أبساعتنا ترخيبنا لنا كسافت أمي مدبنا مسانا خد صنحو بخبر زعدمكم أخبرت محري سنة أنحوت قدم من نسيات عبريدي رنا زخبركم تختاتلت مدب من إسيات زحلف قدام على 14 ጥሪ ናይ ዝሒዝናዮ ዘለና ዓመት መንእሰይ ዳንኤል ጴጥሮስ ኣካል ናይቲ ኣብ ሃገራት ኤውሮጳ ዝገብሮ ዘሎ ዑደት ኣብ ሃገር ሆላንድ ከተማ ኦምስፎርድ ሰሚናር ኣካይዱ ነይሩ። መንእሰይ ዳንኤል ዝሓለፈ ዓመት ንስኻ ሓደ ካብ ብዙሓት ኢኻ ትብል መፅሓፉ ኣሕቲሙ ነይሩ። ሎም ዓመት ድማ ቁጠባዊ ኩነታትካ ከመይ ተማሓይሽን ገንዘብካ ኣብ ምንታይ ተወፍሮን ናብ ዝብል ኣርእስቲ ዘተኮረት ምልቓቕ ዘርእስታ መፅሓፍ ኣሕቲሙሎ። መጽሓፉ خلالن ሰሚናራት ክህብን ናብ ሃገራት ኤውሮጳ ካብ ካናዳ ዝመጸ መንእሰይ ዳንኤል ኣብቲ ኣብ ሆላንድ ዝሃቦ ሰሚናር ዝተፈላለዩ ኣርእስታት ኣልዒሉ ሓሳቡን ትምህርቱን ሂብሎም። ገለ ካብቶም ኣርእስታት ጥቕሚ በይንኻ ምዃንን ንገዛእ ርእስኻ ግዜ መሃብን ምድማፅን፣ ጥቕሚ ሓበሬታ፣ ራእይ ወይ መጻኢ፣ ዕርክነትን ካልኦትን እዮም ነይሮም። እቲ ዓሚቑን ኣሳታፍን ዝነበረ ሰሚናር ብቁፅሪ ብዙሓት መንእሰያት ካብ ሃገር ሆላንድ ከምኡውን ካብ ሃገር ቤልጅየም ተሳቲፎሞ። በይንኻ ምዃን ብሕታውነት ክስማዓካ ከሎ ማለት ኣይኮነን። ብሕታውነት ኣብ ሓደ ቦታ ክትህሉ ይግባአኒ፣ ግን ድማ ምቕባል ኣብየም ንኽትብል ከለኻ እዩ። በይንኻ ይትኹን ዝብል ትምህርቲ ስለ ዝተምሃርና በይንኻ ይትኹን ሰባት ክትፃወት ኣለካ፣ ሰባት ክትህሉ ኣለካ ገለ ዝብሉ ዓይነት ትምህርቲ ተማሂርና ኢና። ብትክክል ኣብ ግዜኦም ይሰርሑ ነይሮም ክኾኑ ይኽእል እዮም። ሕጂ ግን ምስ ሰባት ክትነብር ተኾንካ በይንኻ ምዃን ተላሚድካ ክትፀንሕ ኣለካ። ሰባት ክሳዕ መዓስ ምሳኻ ኣለዉ ኣይትፈልጥን ኢኻ። ብዘይ ንሱ እምበር ተላሚድካ ክትፀንሕ ኣለካ። ዝኸበርኩም ተኸታተልትና መደብኩም መደብ መንእሰያት ኣብቲ ብቐዳም ዕለት 14 ጥሪ ዝተዋህበ ሰሚናር ብኣካል ተረኺባ ነይራ። ሓፂር ኣብቲ ሰሚናር ካብ ዝተዋህበ ትምህርትን ናይ ተሳተፍቲ ርእቶታትን ከም ዝስዕብ ተኸታተሉና። ብዘይ ሓበሬታ ድማ ንገዛእ ርእስና ኣይልውጦን እዩ። እንታይ ደኣ ኣሎ ዝልውጦ ምስትውዓል ግን ንገዛእ ርእስና ኣይልውጦ እዩ። ስለዚ እንታይ ንደሊ ክንሓርፍ ተኽእልና ድማ በይንና ክንከውን ኣለና እዩ። እቲ ዘለካ ካብ ኩሉ ተተወስደ ምስትውዓል ግን ክትዕድግ ኣለካ እዩ። ብዘይ ሓበሬታ ምህላው ኣይኮነን ህይወትና ዝልውጦ። እንታይ ደኣ ተፈጥራዊ ሕጊ ምሕላው ሓሲብኩም ኣለኹምሽ። ብዘይ ሓበሬታ ዝልውጥ ነይሩ ተዝኸውን ቀዳማይ ዝልወጥ ሽጋራ ዝስሕብ ዶክተር ሪኢኹም ትፈልጡ ዶ? ሪኢኹም ኣለኹም። ንዓኻ ሽጋራ ይትስሓብ ይብለካ ንባዕሉ ግን ይስሕብ። ሰብ ሓበሬታ ኣለዎ። ነቲ ሓበሬታ ግን ናብ ምንታይ ይቀይሮን ማለት እዩ። ሕጊ ተፈጥሮ ግን ክሕሊቅ ኣለ። ሕጊ ተፈጥሮ ሳምቡን ሽጋራ ይተፈጥረት ነቱ ሕጊ ተፈጥሮ ተጥሒስካዮ እሱ ተመሊሱ ይጥሕሰካ። ቅድም ዝመስለኒ ዝነበረ ፈጣሪ ይቐፅዕ እዩ ዝብል እዩ። ሓር ግን ክሓስቦ ከለኹስ ሕግታት ምጥሓስና ኢና ንሕና ገዛእ ርእስና ንኽእል። ስለዚ ተፈጥራዊ ሕግታት ክንሕሎ ኣለና እዩ። ኣብ ህይወትኩም ተፈጥራዊ ሕጊ እንድሕር ሓሊኹም ኣነ ህይወት ኣዝያ ትኸብደኒ ነይራ። ተፈጥራዊ ሕግታት ግን ክከናኸን ጀሚረ። ዝኸበርኩም ተኸታተልቲ መደብ መንእሰያት ኣብ ጎነይ ሓንቲ መንእሰይ ሓፍተይ ኣላ። ሎማዓልቲ እዚ ናይ ዳኒ ሰሚናር ከመይ ረኺብክዮ? ብጣዕሚ ፅቡቅ። ብዙሓት መንእሰያት ከማን ሪአ ተሓጒሰ ደስ ኢሉኒ። መጀመርያ እውን ዳኒ ናብዚ መፂኡ መንእሰያት ክዕቢሉ ብምፅኡ ብጣዕሚ ደስ ኢሉኒ። ኣነ ከም መንእሰይ መፅን ክፈልጥን ክመሃርን ብዛዕባ ገዛእ ርእሰይ እውን ከሰላስልን ኢለ መፅአ ብዙሕ ከዓ ተማሂረ ዘድልዩኒ ነገራት ከዓ ነጥቢ ወሲደ ኣለኹ። ያ ዝመስል ብዙሓት ነጥብታት ኣልዒሉ ነይሩ ዳኒ ሎማዓልቲ። ካብ ኩለን ዝመስጠት ከነይቲ ነጥቢ ነይራ? ያ ኩሉ እኳ ዘተኣሳስር ምስ ገዛእ ርእስኻ እንድዩ ምስ ገዛእ ርእስኻ ትቐርቦም ሰባት ትኸዶ ቦታ እንታይ ክትገብር ኣለካ ልምድታትካ ክትገድፍ ከም ዘለካ ወዘተ። ብዙሕ ግዜ ከዓ ተዛሪቡ ነይሩ ብዛዕባ እንታሽሙ ከምዚ መደባት ማለት እዩ መደባት ምስራዕ ተዛሪቡ ነይሩ። ካብ ሎም ምሸት ከይድኩም ሲ ገለ መደብ እንታይ ይረአየክ ነይሩ ብዛዕባ ነብስኻ ብዛዕባ መደባት ክዛረብ ከሎ ላይክ ስእሊ ኣእምሮ ብስእሊ ኣእምሮስ ነብስኻ ድሕሪ 10 ዓመት ድሕሪ 5 ዓመት ትብል ነይሩ። ንስኺ ነብስኻ ኣብኡ ትይኽ ነብስኻ እንታይ ይረአየክ ነይሩ ብዛዕባ ገዛእ ነብስኻ? ያ
ቅድሚ ንሱ እስኸማን ክዛረብ ከሎ እቶም ዝሓለፎም ነገራት ስለ ዝዛረብ ዝነበረ ካብቲ ናቱ ተመርኪሱ ይዘዕለለና ነይሩ እዚ ኩሉ ከዓ ኣብ ነፍሲ ወከፍ ኣሎ ካባይ እውን ጀሚርካ ማለት እዩ ኣነ ከዓኒ ብዙሕ ነገር ክቕይሮ ዝደልሉ ናይ ምንባብ ዕቤተይ ክውስኽ ከም ዝደሊ ብዝያዳ ከዓ ኣብ ሰብ ተመርኳሲት ክኸውን ከም ዘይብለይ ብዛዕባ ገዛእ ርእሰይ ክሓስብን ክኽብርን ከም ዘለኒ ብፍላይ ከዓ ምስ ነብሰይ ክፋቐር ከም ዘለኒ ዝገበረኒ ኩሉ ነገር ከዓ ብዘይካ እግዚኣብሔር ካልእ ክፈትሖ ከም ዘይክእል ከዓ ብሄረኒ ኮይኑ ተሰሚዑ ጓል ክንደይ ዓመት ኣለካ ሕጂ? ጓል 19 ዓመት ኣለኹ። ጓል 25 ዓመት ምስ ኮንኪ ንሰላም ኣበይ ትርእያ? ክሪኣ እንተኮይነ ክፅዕረላ ኣለኒ እንድዩ እዚ ሕጂ ሃንደበት እንተኾነኒ ግን ኣብታ ትደልያ ሰላም ክኸውን ይደሊ ሰላም እንታይ እያ ትደሊ? ኣሲስተንት ኣፕቴክ ኣሲስተንት ክኸውን ይደሊ ቴክ ኣሲስተንት ናይ ፋርማሲ ማለት እዩ ያ ኒዘርላንድ ወይ ባኸይኑ እወ ፋርማሲ ክኸውን ናይ ፋርማሲ ኣገልጋሊት ወይ ሰራሒት ክኸውን ይደሊ 5 ዓመት ማለት እዩ እወ ኣብኡ ኣትየሲ ኩሉ ነገር ማለት እዩ ወይ ናተይ ክኸፍት ድዩ ወላ ክሰርሕ ኣብኡ ክሪኦ ደስ ይብለኒ የቐኒየለይ ብጣዕሚ ብሽም ተኸታተልቲ መደብ መንእሰያት ከመስግነ ክፈቱ ተስፋ ገብርከ ድሕሪ 3-4 ዓመት ጓል 25 ዓመት ምስ ኮንክስ ኣፖቴክ ኣሲስተንት ናይ ቤት መድሃኒት ሰራሕተኛ ክትኮን ያ ኦክ ኣነ ወላይ ደሊ ከምዚ ጌርካ ከዓ ተገዲስክ ስለ ዝሓተትኩኒ ብጣዕሚ እየ ደመስግነኪ ኣብዚ ኣመስግኖም ኣነ እውን ድሕሪ 25 ገለመለ ከምቲ ዝደልዮ ክኸውን ተስፋ ኣለኒ ክኸውን ኢለ ከዓ ፅዕር ኣለኹ ፅቡቅ ዕድል ግበረልኪ ኣሜን ዝኸበርኩም ተኸታተልቲ መደብ መንእሰያት ሕጂ ኣብ ጎናይ ሓደ ሓወይ ኣሎ ከመይ ውዒልካ መጀመርያ እግዚአብሔር መስገን ቤላ ጽቡቅ ከመይ ነይሩ መደባት ለው መዓልቲ ሰሚናር ናይዳን ብዙሕ ሰብ ነይሩ ብዙሕ ተኣኪብ ነይሩ ብጣዕሚ ዘሐጉስ መዓልቲ ነይሩ ኣነ መጀመርታ ኢሎም መዓንቲ ብጣዕሚ ደስ ኢሉኒ ሓንቲ ሕቶ ሓቲትካዮ ነርካ ዳንኤል ኣብ መድረክ ኣውፅኡ የርእየካ ነይሩ እንታይ ሓቲትካዮ ነይረ እንታይ ነይሩ መደብ ኣብቲ ሰርዓሉ ግዜስ እቲ መደብካ ዘይሳኻዓልካ ኣሎ ሕጂ ምስኻ ዓንተ ኣብካ እቲ መደብካስ እንታይ ክትገብር ኣለካ ክሳኻዓልካ ማለት ኣብቲ መፈፀምቶ ንክተብፅሖ ማለት እዩ እቲ ዝሓሰብካዮ እንተዘይሰሚሩ ማለት ኣብ መንጎ ሕጂ ፕላን ምስ ተውፅእ ኣብ መንጎ ፕላን ሕጂ ነቲ ፕላንካስ ኣብ መፈፀምቱ እዩ ተብፅሖን ዝዕግብ መልሲ ዶ ረኺብካ እወ ፅቡቅ መልሲ እታ መልሲ ማለት ሓደ ነገር ዝደለኻዮ ወይ ሕማቕ ነገር ኢልካ ዝሓሰብካያ ገዲ ክትገርፎ ኢልካ እንተ ተበጊስካሲ ሓደ ለውጢ ሓደ ስቴፕ ንቅድሚት ከድካ ኣለኻ ማለት እዩ ሕጂ ነቲ ዝነበረካ መደብ ገዲፍካ ንቅድሚት ፕላን ክትገብር ከለኻ ከዓ ንድሕሪት ዘምልስ ነገር የብልካ ማለት እዩ ዋላ እንተወደቃ ከዓ ንቅድሚት ሓደ ስቴፕስ ከድካ ኣለኻ ማለት እዩ ሓደ ነገር ዝተማሂርካ ኣለኻ ወላ ካብቲ ውድቀት ግብረ መልሲ ዝሃበኒ ምናልባት ትኽልክል ገይረ ከምፃ ይክእልኒ ግን ንዓይ ግን ፅቡቅ ተረዲኣትኒ ማለት እዩ ሕጂ መደባት ንኽት ማለት መደባት ንምስራዕ ወይ መደብካ እንተዘይሰሊጥካ እንዲ ከቢድ ኢልካ ማስ ከመይ ትሕቶኻ ከምኡ እዩ ነይሩ መስለ እንተዘይተጋገ ግን ንዓኻ ተረዲእካ ቃል ብቃሉ ትሱ ዝበለካ ዘይኮንስ እቲ ንዓኻ ተረዲእካ ዘሎ እንታይ እዩ ወይ ሕጂ ገዛ ኺድ ኢልካስ እንታይ ዓይነት ሞቲቬሽን ተረዲእኒ ዘሎስ ተስፋ ዘይምቁራፅ ማለት እዩ ተስፋ ዘይምቁራፅ ካብታ ግብረ መልሲ ናይ ዳኒሲ ተስፋ ዘይምቁራፅ ነቲ ፕላን ሒዝካያ ዘለኻሲ ወላ ሓደ ግዜ እንተተዓንቀፍካሲ ከም ብሓድሽ ክትገብሮ ከም ዘለካ ማለት እዩ ማለት ኣብ ሓደ ግዜ ዝኾነ ንቅድሚት ክትከይድ ከለኻስ ምውዳቕን ምትሳእን ኣሎ ወዲቃ ስቕ ዘይምባል ማለት እዩ ካልእ ከዓ ዳንኤል ብዙሕ ዝዛረብ ነይሩ ሎ መዓልቲ ብዛዕባ ምስ ገዛእ ነብስኻ ምዃን በይንኻ ክትከውን ምፍታን ገለ ካብኡ እንታይ ተማሂርካ በይንኻ ምዃን ምፍታን እኮ ኣነ ወላ ብዙሕ ግዜ ዝፍትና እንድያ ዋላ ካብተን ክኾነን ዝደልያ እንድያ ግን ከቢድ ሓደ ግዜ ሕጂስ ዝኩሉ ሶሻል ሚድያ ቲክቶክ ስናፕቻት ገለ መለገለስ ትድምስሶ ኢኻ በቃ ኣይትደልዮን ግን ከይተረዳእካ ፅሙዋ ምስ ኮነካ ከዓ ተመሊስካ ተወርዶ ማለት እዩ ፅሙዋ ማለት ኣብ ፅሙዋ እንታይ ይስማዓካ እንታይ ትኸውን ፅሙዋ ስማዓካ ከሎስ ከምዚ በይንኻ በቃ እቲ ግዜኻ ኣይውዳእልካ ማለት እቲ ግዜ ስነውሕ መዓልቲ ይነውሕ ማለት እዩ ተምሃራይ ዲኻ ዘለኻ እወ ተምሃራይ ኣለኹ ምሸት ማለት እዩ ፅሙወካ እወ ድሕሪ ስራሕ ካልእ ከዓ ዳንኤል ከዓ ንመፃኢ ብዛዕባ ብስእሊ ኣእምሮኻ ትበፅሖ ማለት እዩ ኣቐዲምካስ ብኣእምሮኻ ሕጂ ኮንካ ተሓስቦ ብል ነይሩ ሕጂ ወዲ ክንደይ ዓመት ኣለኻ እሞ ወዲ 21 ዓድመ ኣለኹ ወዲ 21 ዓመት ኣለኻ ድሕሪ 5 ዓመት ኣበይ ክንረኽበካ ኢና ከመይ ዓይነት ሰብ ክትከውን ኢልካ ድሕሪ 5 ዓመት ኣነ እኮ ድሕሪ 5 ዓመት ዝኸውን ፕላን የብለይ ብሕጂ እቲ ፕላነይ ከውፅእ ናይ ዓመት እዩ ፕላን ዘለኒ
انت يوم بلان كان يعمل ግን ዝሞያ ጀሚሬ ዘለኹ ኣብ መፈፀም ተቐፅሖ በቲ ሞያ ጀሚሬ ዘለኹ ሰርሓሉ ማለት እዩ انت عينت مويه ختمار زلا ኢንስታላስ ቴክኒክ ባህሎ ዝነይ ሃገር ኢንስታላስ راوليكو قال لي مثلا ድራቢልኮ እንተዘይተጋገየ ጥልያኒ ግን ብድራቢልኮ ይስፍለጥ ነዚ ሞያ ኣብ መፈፀም ተቐፅሖ በቲ ሞያ ይካቐፅል ማለት እዩ መደብ መንእሰያት ኣብ ሬድዮ ረና Ja, ስሜ ሄቨን ዛይድ ይባሃል ኣብ ሆላንድ ይነብር and am social worker kan ይማር ማለት እዩ او يعني سوشيال وركر تماري تخي ابي ناين ليفل الله ኣብ MBA ፊር ኣለኹ هيفن اب سوشيال ميديا بزح ሰብ ፈልጠኪ እዩ ኣብ ቲክቶክ ኣብ ኢንስታግራም ካን መስለን ወላ ፌስቡክ ኣብ ምንታይ ዝያዳ ትነጥፊ እንታይ ዓይነት ኣርእስቲ ሒዝካ ክትመጪ ብዙሕ ግዜ ኣብ ውልቃዊ ዕቤት ዘተወከረ ቪድዮታት ዝሰርሕ ማለት እዩ ኩሉ ግዜ ሰባት ተነቃቂሖም ደስ ኢልዎም መንገድታቶም ብግቡእ መንገዲ ክጓዓዙ ደስ ስለ ዝብለኒ ሰባት ሞቲቬት ኮይኖም እቲ ዝግባእ መንገዶም እቲ ዝግባእ ሂወቶም ክመርሑ ይሕግዞም ሞቲቬት ይገብሮም ማለት እዩ لمعلتي ናይ ዳንኤል ሰሚናር ነይሩ عامي كمان سخنير تساتفو كما ينيرو خبسنا عام ولاد كتريو خلخي كما ينيرو نايلو معمتنا دانيال سمينار بتعم اميزنج نير عمي بتعم تبق نيرو كاونا بوهج بزح سب متي تريو سو اذا دمو حدا زرعي كان نغار تحليو كمزي تسبسي مور ناتردو يمطلو مالتي كابتي كالقلولاو نغرات كذا رسخان ممحياش كتمرط انكلخ كل غيزه تزحغس بايتا وي دمو تزحغس منقد سلازخده بتعم دسيلني كمزيلو سبات اكيوم كبون كلوخا حسابات اكب سلا تركب سو بتعم دسيلني هيفون قال كندي عامتي خي مع سمتي خنا بولان ابز عدي دار 4 عامت كيرو له مالتي ادمي دما خايم مستر جيران عزو دحني مالتي كم تستبقس انا مصحفتك تشتي ብዙሕ ግዜ መጽሓፍቲ ምንባብ ካብ ዳንኤል ተማሂረ ብዙሕ የንብብ ዝብል ስለ ዝነበረ ከንብብ ጀሚረ ኣንቢበ ዝረኽቦም ዝነበርኩ ፍልጠታት ድማ ካልኦት ሰባት እውን ክረኽብዎም ኣለዉ ኢለ ስለ ዝሓሰብኩ መጽሓፍቲ ካብ ሃገራት ኣፍሪቃ መጀመርታ ኣዝዩ ከቢድ ነይሩ ካብኡ እንዳምፃኹ ከዓኒ ንኩሉ ሰብ ኣብ ዓለም ሙሉእ ሕጂ ብዌብሳይት ከከፋፈል ጀሚረ ኣለኹ ማለት እዩ ቢዝነስ ድዩ ማለተይ ሲ ከም ትካል ክትሪኦ ከለኽ ቢዝነስ ድዩ ወላ ኣገልግሎት ጥራሕ ዳኒ ክመረና ፀኒሑ ኣገልግሎት ፅድቂ ገንዘብ ድማ ናይ ኣገልግሎት ዋጋ እዩ ዝብል ኣነ መጀመርታ ከገልግል ኢለ ተበጊሰ ኣፍኮርስ ክሳብ ሕጂ እውን የገልግል እየ ዘለኹ ናይቲ ዘገልግሎ ዘለኹ ግን ዓስብለኒ ማለት እዩ ስለዚ ክብገስን ከለኹ ኣነ ዝረኸብክዎ ፍልጠት ኣብቲ ሾ ግዜ ኣይ ቲንክ ቅድሚ ዓመ ኣብ ዝነበረ ግዜ ናይ ዮናታን ሰጥራሕ እየ ዝፈልጣ ነይረ ዌብሳይት ድሓር ግን ሞር እንድሕር ተኮይነ ሙር ኣንበብቲ ካ ይመፅእ ማለት እዩ ስለዚ ፀገማት ፈቲሐ ብኡ መጠን ከዓ ኣታዊታት ካለኒ ማለት እዩ ሶሻል ወርከር ተማሪት ከም ዝኾንኪ ትነግረን ፀኒሕኪ ከመይ ሞቲቬት ኮንኪ ሶሻል ወርክ ንክትመሃሪ ብዙሕ ናተይ ፖቴንሻል ንሰባት ምሕጋዝ ስለ ዝኾነ ኣብ ሶሻል ወርክ ከዓኒ ንሰባት ፀገማቶም ተሰምዖም እሞ ትሕግዞም ከዓ እዚ ስለ ዝፈቱ ደስ ስለ ዝብለኒ ከዓኒ ኩሉ ግዜ እንታይ ዝበሃል ኣሎ ነቲ ናትካ ፖቴንሻል ወይ ድማ ነቲ ናትካ ብሓፈሻ ሕልምን ደስ ዝብለካ ነገራትን እንድሕር ተተማሂርካ ወይ ድማ ተማዕቢልካዮስ ዘይተተካየ ኢኻ ትኸውን ማለት እዩ ስለዚ ናተይ ሂንት ኣለኒ መጽሐፍቲ ብምንባብን ብዙሕ ቪድዮታት ብምርኣይን ብዙሕ ዝፈልጦም ነገራት ስለ ዘለዉ ብዝያዳ ድማ ዕሙቕ ዝበለ ብፕራክቲካል እውን ዝተመርኮሰ ክመሃሮ ስለ ዘለኒ ሰባት ንምሕጋዝ ካብ ዝተበገሰ ናተይ ፖቴንሻል ከዓ ስለዝኾነ እዚ ትምህርቲ እዚ ይወስድ ኣለኹ ማለት እዩ ዳኒ ሎም መዓልቲ ብዙሕ ብዛዕባ ነብስኻ ምርካብ ክብል ውዒሉ ብዛዕባ እቲ ናትካ ታለንት ምርካብ ክብል ውዒሉ ንስኹም ታለንት ከመይ ረኺብክዮ ካብ ምንባብ ጥራሕ ድዩ ወላ ካልእ ዝተፈለየ ቅድሚ ሕጂ ሕልሚ እንታይ ነይሩ ኣይፈልጦን ከመይ ትጓዓዝ ኣብ ሂወት ወላ ሓንቲ ኣንፈት ዝበሃል ኣይነበረንን ነገር ግን ኣብዚ ዓዲ ምፅእ ምስ በልኩ ናይ መወዳእታ 2018 እየ ናብዚ ዓዲ ኣትየ ሾው ግን ቪድዮታት ሞቲቬት ዝገብሩኒ ቪድዮ ይሰምዕ ስለ ዝጀመርኩ ኣብ ውሽጠይ ዝነበረ ተሓቢኡ ኣነ ዘይፈልጦ ኣንፈት ዘይነበሮ ነገር ክወፅእ ጀሚሩ ማለት እዩ መሄርካ ምስማዕ ስቲል ናው ሙዚክ ዝሰምዓለን ኣብ ዘሙን ውሕዳት ደቃይቅ እንኮና ዝኽላ ኣብዚ ነፍሲ ወከፍ ዝገብረሉ ነገር ሞቲቬት ዝገብረን ቪድዮታት ስለ ዝሰምዕ ሰብ ድማ ነቲ ዝሰምዖ ዳንንታ ክፍልና ፀኒሑ ምስማዕ እምነትካ ምስማዕ ተጀምር ሰው ነቲ ዝሰምዖም ነገራት ምሳይ ከዋሃዶም ምስ ጀመርኩ ብጣዕሚ ሞቲቬት ኮይነ ካብ ልበይ ደስ እንዳብለኒ ሰዓታተይ ቆፀራታተይ ረሲዕ ክሳብ ዝሰርሕ ኣይኮን ማለት እዩ ሰብ ግዜኹም ከመይ ትጥቀምሉ መዓልትኻ ከመይ ትመስል ያ ብዙሕ ግዜ ዝተፈላለየ መዓልቲ እዩ ቅድሚ ሕጂ ከም ዝብለክ ዝነበርኩ ብዙሕ ፋሕ ይብለካ ዋላ ፕላን ጌርካ ከለኻ ግን ሓንቲ ዝክተላ ፕሪንስፕል ኣላ እሳ ድማ ናይ ጅምሩና ሳኻ እንታይ ዝብል ነታ ብርእስኻ ዘይወዳእኻዮ መዓልቲ ኣይትጀመራ እያ ትብል ስለዚ ብዙሕ ግዜ ብዙሕ መዓልታዊ ኣይብለክን እየ ግን ዝበዝሕ ግዜ ክሳብ 90% ምሸት ክድቅስ እንከለኹ ወይ ድማ ንጎተስየ ክገብሮም ዘለኒ ሲምፕል ነጥብታት ይፅሕፎም እሞ ብድሕሪ ምሸት ክድቅስ እንከለኹ ምስ ሄቨን ክዕረቕ ስለዝደሊ ከም ዝሰራሕክዎም ራይት እንዳገበርኩ ከም ዘይገበርክዎም ድማ ከም ማሓይሾም ከም ዘለኒ ፈሊጠ ይድቅስ ማለት እዩ ኩሉ ግዜ ምሸት ይፅሕፉ ክገብሮ ዘለኒ ነገር ብኦም ተመሪሐ ድማ ይኸይድ ማለት እዩ ስለዚ ትራእየ ዘቐመጠለይ ነገር እንዳሰዓብኩ እየ ዝኸይድ ማለት ኖርማል መዓልቲ ከመይ ትመስል
نورمال معلتي بጣዕሚ ናይ ንጎ ሰብ ኣይኮንኩን ግን ናይ ከዓ ናይ ንጎ ሰብ እየ ደቂሰ ተባሂለ ክሳብ ሰዓት 9 ገለ ጥራሕ ዝፀንሕ ማለት እዩ እዛ ንጎ ተስእየ ግድን ኤክሰርሳይዝ ትገብር ዋላ ናይ 2 ደቂቃ 5 ደቂቃ ትኹን ኣካላት የንቀሳቅስ መፅሓፍቲ የንብብ ሞቲቬት ዝገብርኑ ቪድዮታት ሕጂ እውን ይሰምዕ ማለት እዩ ግድን ኣብ ነፍሲ ወከፍ መዓልቲ ቪድዮ ዝሰምዕ ኤንድ ይቆርስ መፅሓፍቲ ለኒ ሸይጠ ብዙሕ ነገር ማለት እዩ ኣክቲቪቲ ይገብር ያ ንሄቨን ድሕሪ 5 ዓመት ኣበይ ክንርአና ከመይ ዓይነት ሄቨን ክንርኢና ያ ፅቡቅ ክታይ መጀመርታ እዚ ሒዘ ዘለኹ ትምህርቲ ድሕሪ 2 ዓመት ክውድእ ማለት እዩ ሶሻል ወርክ ክኸውን እየ ሶ ኔክስት ሌቨል ክኸይድ ደስ ዝብለኒ ትምህርቲ እኳ ሳይኮሎጂስት ምውዳእ እንዲ ሶ ድሕሪ 5 ዓመት ወይ ተምሃሪት ናይ ሳይኮሎጂስት ኣለኹ ወይ ከዓ በቲ ዝተምሃርክዎ ኮች ላይፍ ኮይነ ክሰርሕ እየ ማለት እዩ ደስ ናተይ ድል ነገር ኣፍኮርስ እዚ ከዓ ኣብዚ ሕጂ ግዜ ኮይነ ከማን ታሽሙ ጀሚረ ኣለኹ ሕትም ጀሚረ ኣለኹ ካብ ምሻጥ ሓሊፈ ማለት እዩ ናይ ካልኦት ሰባት መፅሓፍቲ ፕሮዲስ ክገብር ስለዚ በዚ እውን ኣዝየ ዓብዪ ደረጃ ኮይኑ ብቁልጡፍ ሰርቪስ ሰባት እቲ መፅሓፍቲ ክረኽብዎ ከም ዘለዎም ክገብር እየ ማለት እዩ በብዛዕቕሞይ ኣብ መደብ መንእሰያት ብስፍሕ ዝበለ ብካልእ ኣጋጣሚ ክረኽበኪ ተስፋ ገብር ኣብ ሓፂር ግዜ ተራኺብና ኣለና ሎ መዓልቲ ግን ናስፋ ሓቢለ ክንዕልል ደስ ይብለኒ ብጣዕሚ ፅቡቅ ክሳብ ሽዑ ሰላም ባይ መደብ መንእሰያት ኣብ ሬድዮ ይረና ሽመይ ትዕግስት ደስ በለ ይበሃል ከመይ ነይሩ ሎማዓንቲ ናይ ዳኒ ሰሚናር ሎማዓንቲ ናይ ዳኒ ብጣዕሚ ፅቡቅ ነይሩ ብጣዕሚ ደስ ይብልና ብዙሕ ተማሂርና ኣነ እኮ ብዙሕ ማየት መደብ ኣውፅአ ነይረ መደብ ኣለኒ ገለ እንደ ዝብል ነይረ ዕድም ወላ ሓንቲ መደብ ከምዘይብለይ ፈሊጠ ከም ብሓድሽ ማይቲ ምስ ነብሰይ ክዘራርብ ከም ዘለኒ ፈሊጠ ሕጂ መንገዲ 2 ሰዓት እዩ ዘለኒ ብትሬን ፅቡቅ ገይረ ክሓስበ እንትቶም ኣለዉ ንትብልዮም መደባት እንታይ እንታይ ነይሮም ትፈልጥዮም ነይርካ እዎ ኣለዉ ንዝብሎም መደባት ሕጂ ይፈልጦም ነይረ እንዴ ኣብ መጀመርያ ማየት ምሽ ኣነ ዓደ እንዴ ንፍዕቲ ደኽኸውን መደብ ነይርኒ ረዲኽኒ ካልኣይ ካብ ሂወተይ መዓልታዊ ዝገበሮም ነገራት ወይ ድማ ኣብ ትምህርተይ ኣብ ገዛይ ኣብ ኣከያይዳይ ኣብ ባህረይ ኩሉ ነገር ማየት እዩ እቲ ዘለኒ ፅቡቅ ነገር ክዕብዮ እቲ ዘለኒ ሕማቅ ነገር ሕጂ ኣብ ድሮ ማየት ኣብ ከባቢ 1 ዓመት ኒና ዘለና ኣብ 1 ዓመት ከዓ ኩሉ ግዜ ትብሎ ነገር ኣሎ ፅቡቅ ነገር ክትምልኦ እቲ ሕማቅ ነገር ከዓ ክትተግርሎ ሕጂ ከምኡ ዓይነት መደብ ነይርኒ ወላ ናይ ነዊሕ ዓመት ተሓስብ እንዲኻ ግን ናይ ዓመት መደብ ነይርና ኣብዛ 2023 እዚ ኣብ 2022 ሕጂ ዝሓንፀፅቆም መደባት ነይሩ ዳርጋ ፍርቆም ገይሮም ፍርቆም ከዓ ይገበርኩም ግን ፍርቆም ምግባረይ ደስ ይብለኒ እቶም ሕማቅናተይ ከዓ ዘይምግበረይ ምክንያት ከዓ 2023 ብዝያዳ ክገብሮም ከም ዘለኒ ተሳይ ገይረ ማለት እዩ ጋር ቅድሚ 4 ዓመት ፈልጠኪ እሺ ትሕት ዕድመይ ክነርኪ ቆልዓ ነራትኪ ዋይ قال 15 ዓመት ከለለ ያ ብጣዕሚ ንእሽተ ጓልክንዲ ዓመት ኮይና ኣላ ሕጂ ጓል 6 ዓመት ኮይና ኣላ ውሽ ብጣዕሚ ከቢድ ዘፍርሐኒ ነገር ሲ ከምዚ ዓደ ምዃን ብጣዕሚ ዘፍርሐኒ እሞኻ ብፍላይ ኣብዛ ዓዲ ከዓ ማለት እዩ ቆልዓ እየ ነይረ ብትሕቲ ዕድመ ነይረ ከምዚ ማይስ ኣዴኻ ምሳኻ የላን ወላ ሓንቲ ትፈልጦ ነገር የብልካን ማይስ መጀመርያ ድምፅ ኮንክ ዝተሰማዕ ክታይ ነይሩ ኣደ ናይ ምዃን ስምዒት ትሰምዒ ክዶ ወላ ክዕብያ ክእለ መደባት ዝንዝን ክሰርዕ ክእለ ውይ ፈርሐ ማይስ መጀመርያ በቃ ምሽ ኣለው ስማዕካ ስምዒት ኣለው ግን ብጣዕሚ ፈርሐ በቃ ምሽ ኣደ ኮይነስ ክኽእሎ ደየለ ማለት ዝኽብለክ ከለኹ ምኽዳን ምብላዕ ምስታይ ገለ ዘይኮነሲ ተሓላፍነት በቃ ኣብዛ ዓድን ተኣነ ዝነበርኩ ኣነባብራ ገለን ኣብዛ ዓድን ዘሎሲ ማይስ ከመይ ገይረ ክኽእሎ እየ ነዛ ጓለይስ ከመይ ገይራ ክዕብያ እየ ገለ ይብል ነይሩ ኣብቲ ኣብ ከረድና መጋግባ ገለ ዘይኮነስ ብሓፈሻ በቃ ኣብቲ ርእሲ ከመይ ገይረ ክዕብያ እየ ማይስ ኣነ ዝደሊ በቃስ ንፍዕቲ በላሕ ገለ ክትኮነለይ ተረዲእኽኒ ኣነ ካብኡላ ሓንቲ ፍልጠት የብለይን ከምኡ በላ ኣነ ንባዕለይሲ ከምኡ ይነበርኩ ናብቲ ግዜት ማለት ሕጁስ ከመይ ክገብራ ይኽእል ገለ ኢለስ ብዙሕ ይሓስብ ነይረ ከመይ ዓይነት ቆልዓ ኮይና ተዚ ተጋጊ ንፍዕቲ ይኸውን ኣብ ሶሻል ሚድያ ካሰለ ይቕኒለይ ከመይ ዓይነት ኣደ ኮይንኪ ንሳብ ከመይ ዓይነት ቆልዓ ኮይና ከመይ ዓይነት ቆልዓ ኮይና ዋይ ሕጂ ክሪኣ ከለኹ ንነፍሰይ ግምግማ ከለኹ ማየት ንፍዕቲ ነይረ ንፍዕቲ ኮይነ ኢለ ይሓስብ ማየት ነፍሰ ምልኣዳ ኣይኮነን ግን ኣብቲ ሽዑ ግዜ ዝነበሩ ንቡድሆታት ማየት መጀመርያ ናይ ስደት ክስታይ ስለ ዝኾነ ወላ ሓደ ዝሕግዘካ ሰብ የለን ኣጆኻ ዝብለካ ሰብ የለን ብጣዕሚ ይኸቢድ ማይሲ ብጣዕሚ ናይ መወዳእታ ይኸቢድ ግን ኩሉ ነገር ሰጊሩ ኣብዚ ሕጂ ዘለኹ ደረጃ ንክበፅሕ ከዓኒ ነይሮም እዮም ኣብ ጎድነይ ሰባት ብጣዕሚ ከመስግኖም ይደሊ ንዖም በዚ ኣጋጣሚ ማለት እዩ ሕጂ ክሪኦ ከለኹ ግን ብጣዕሚ ደስ ይብለኒ ጓል 6 ዓመት ኮይና ንፍዕቲ ምጮቲ በላሕ ኮይና ማለት እዩ ብጣዕሚ እያ በላሕ ደስ ይብል ሎማዓንቲ ካብ ናይ ዳኒ ሰሚናር ዝነበረ ብዙሕ ተዛሪቡ ብጣዕሚ ዝመሰጠት ክርእስ እንታይ ነይራ ዋይ ናይ ዳኒ ኩሉ ዘረቡ እንዲ ዝምስጠካ እንታይ ምኽብለኪ እየ ግን በቃ ብጣዕሚ ዝመሰጠት ንሲ ከምዚ ምስ ገዛእ ነብሰይ ክዕልል ከም ዘለንን ገዛእ ነብሰይ ክፈልጥ ከም ዘለንን
أنا حجي أبزنا يداني مستمعركم كم زي فلتان يعني نفسي فليتا كيدي حجي أبز منقد استك حسبي حجي أزمن قد أنتي كحسبي مسيلكي مس نفسك زاربي هستي تسمعني يا أخي ليه تردي هني أنتي جير حليفة أنتي كبر لني أنت عندك بقى مش أبي وقت يزدلي نقرص برقص أنتي يلا حسبي شعو أسبق مالتي فلان قلت بس ما قبر نفسك رخبيها I hope رخبي الدحري تسوي قبر ولا أنا تبقى جرا نفسك كفا مش عم أوه دحر حموش عمت I hope ما يصير زي جميرة بزلو حجن عملت مويا مهارة له تعينك مويه جي ناي كبري مهارة له ما يتناي سنة بعض أجري مهارة له أنا دليت هيك أنا كم تسبلو كله نجرب عدنا عنديو I hope نوع ودي بس دولي مويا تمهيرة مالتو قرن خان تايك مهاري دالي مسيلكي كم زناي سلول بنات مرتكلب تعمي أخو مهار زدالي بفلايك أني أتدنا سنة قعدة مهان سلزفتهم كو ምናልባት ንኣሽቱ ኣሕዋተይ ከምኡ ከይፀገማ ብጣዕሚ ክሕግዘን እየ ዝደሊ ንዓም ማለት እዩ ኣብ ከምኡ ብጣዕሚ እዩ ዝኸብደካ ማይሲ ክርዳእልካ ዝኽእል ሰብ ወላ የለን ገለ ብንእሽቶኻ እሞ ካብ ስደት ገለ ከቢድ እዩ ከምኡ ካብ ብጣዕሚ ንሰብ ሞቲቬት ክገብር ከዓ ደስ ይብለኒ مشم تخطط مدب ملسات كمسكنك فتو صبغ عدل قبرن خالص أنا كمان نعطي كمسكنك كيف فتو بس نايت نتبغ مويه حسك يعني لي راديو إيرنا زخبركم تخطاتلتي مدب منسي دانيال أب هاجرات أوروبا مزيو سمينار كايت زغورو أكالات من يوم أب هاجر هولندخ من الداليو نزبل حتو كاب كبرم ملسخن سمعنا أمود أتدمار إيتوناي دانيال نتمعلت ملكتنا حتيتنا لنا دقيمكم مسانات سنحو كمين يرو مدب تبو كمين تاين يرو تايستفلين يرو خبني عامي نعيش تفلي خوين سمعني كابتني عام زنبرة سب حجي حيش قالت الوقت تقبر له مالت كابتي الحج زنبرة خا تكاير ولا تسبس متصحف جزء خيد اللي قال زعما متصحف تزار كله استفلي نقر دنا مالت كابتن عام استل على رئيسات عامي يب سمينار نعم تزيد كاجي بزح رئيسات العيل نيرو دانيال ذهبوا سمينار قال كابو استفلي رئيس نتايت العيل نيرو لما عملت بحبش ولا عامي بنايا زنبرنا بزعوا مرجع بزعات ستة قبر كم زلوا أجزار قال إنديرو تستفلي لو ما عملت استفلي زجورة دان متصحف حيزكم من لا زبر هنا عام الزر النجار سبات كابو كابتي كلمة حج زنبرة سناجهم اللي تناجوا بالرجال تكوين أسمع الناي سزتا زنبر عدلات مولون دان إنا هي بنايا ولا ما عندي أنا تصحابي خدمتي تزلوا بزعل تجزيهم وسلزي أكل لثم سواتون بزحت من تكين جورنا ندان إنا هي كمي أورجانيز جيركم مبغى ما يمسي هم زعودة نيدان خميس مثلا على أقبتم أدالو اتحاد صحيح خمس لاني أبزياكا زيادة أنا مسكنا من بنتهاوسيا وبنتهاوسا بجرمن زلولي ساميام نداني تقريبا ذكاء على حاجة زون يرام بالنسبة حلوة نحن أبزياكا جزام كام صعب دوشي خبطهم قالوا هين كانت راي مباريات المحيط لنا حزات نبرنا حدرش من قد هاتون جينا أنا زي تجاجينا بزح سبي تأكيبه كابني عامل لو معمد بس حق يسب أنا سابت بزح زي كونه سابت قمنا قلت أو أنا يجنت سب مرت سبسي كم تبغى تحب سوشيال ميديا تروح لي ولا بوشت وش تناجيكم لكم زغنا متأخر لكم بتمن ساعات السوشيال ميديا استزرق حيتي ملختي سبكا صبق متي وش استسفاد له ترى مالتي أبتناي من ساعات سناي لو طبعا فسقلا مسترعي مثلا نيرهم نعيد ستن نتنات نجاري حج كابت أب من ساعات زريهم زلوه مالتي هذا كابت حتى أمي تزحطوا زلوه حتون تمسيت أنك سمعوا خلون استبهلوا نجارون تعزيزهم خدخلنا موبايل لايف كأني مستوعب موبايل لايف كأني دخان دي جبرون دخان تعيش بحراي جبر كلاي متحف ترازن كيرون حزام منصام يعني تاني شيء حنت تزبلوا حرم على التنشيم من حراري أمه أورد تزبهلوا زلوا نجارش جرم مريم ما يجبرون يا سالس يلوم مريم يا سالس يلوم كحسب كودي ما زز صبوني ركال أب مود أتاقى زلوا متحفتي دوا حدا كلتا 3-4 العلم متحفت حيزون خلو خري كاب زعب صغير أمود أتا كم زي قصلنت نايز كم زي عينت ايفنتس مات خاب وي حد من أحقل العيل كان يركاتر استي كم يرأيك بفلابز بخولان زلوا من اسيات أنا حدا نقري زأمن سوات قزار سنكروه وانت زي كيلو كان حبرت سب كأمي كل مفراشني حبرت سكاب حدا والكسب يزمتسا أنا زبل كأنت ما نسي ولا بدحرجون كأتصل اللوزبل أتليس أنت أنا حلف نفس كم حبرت من سكن هانت عمل كحرس نفس حلف نفس كم سب كنت خلاص
سخاب هولندي هذا اللي خابزي نقص نوت خمير رأيك ما تاك جبر كالي كجبر كالي جبر كالي مس مدبات رينا كجبر ريك على المهنيات يلا كم ماي مقبار مدب كالن بعد كم خجبر زخلو من ساعات ومن ساعات كم كنا أحس خلو وقالوا الكات جمد لو يقربات خان الكات نحنا نازير أنا ينبر بزحت على الرأي يعني اللي كبروا مدام منسيات عبريدي رنا وإذا خبركم تخطيت مدام منسيات حجب قوني دانيال الله دانيال بيتروس دان مجمرين كحق سك حدش متحف كحس كام تهنا له معمتك أخبير حفتي فيلمه يغني لي مسايس لزوالكي بدعم دسيلني حقوسي هبكخا كمي زور بعدتي خزل لها بأوروبا كمي بجرماني حاجة أمريكا مثلاً بغضاء كمي نير بجرماني بتعمي أب جرمن بدعمي تبونيرو نيلو ما عند خاني كاب كل زبالته النبرت هولاند بدعمي زنا أدمن سيات كل جزء أبغى نيس لازم ما كمسكنه ميدالي أزيك أنت بونيرو حدش نيرو خبطني عم استفلي كابني عم استفلي عمي قرب عبيت ولا نيرو لو ما عملت جن من سيات نيرو عم زفلت أوجس نيرو زبالها ثم لو عملت زموت قندر زبالها زي فلت نيرو زغط المدبات كغميو كأني خاب أوروبا زغط المدب تبحثوني سويس خيره كدام على اللون يزبط له أدارش نايز خونه أي تتحدث نيرو قدام كن على إسران حدد أبسوي زالني فرانكفورت دم على إسران شو مونتنا لني تحسوا مصحف كم لا أنت يحسر بالزبالة أنت عينات من لغة قال بقالو كم من دجنا جزائر إسخام هناتو جن تعمل تحف أمونجو سبن جنزب نزل لازم دنا يتجلس من لغة أزبلار السجن كابت خلو نخيت عب حلي خكاز ولا حسابات كتلاقى قال لك هاي زبل حاجتها تأتو كروز جبر كلاجن زم دنا سبن جنزبن أوش تحد عمتي خاب حدش متحفت من إسكان عمي نسخة حدا خاب حتي خاب نيرات حدش متحف حتي مكان يركان لو ما عمت كأني إزي من الله حس كم يتخلى أوش تحد عمت بنابرة سدة مستقاد سرح قال كم يتخاوين الكم متحف كتات أخبير حفتي تعمل متحف كاب تجمر وكح نوي حس جبرين درجة بحنسابين تجميرا كدمتين دحرتين واتين قندما حد نجار كبت حين تلك مدبات مسرع زي كأل يلنز بالأمنات هاللني لازم بخوم خلا حزمة متحف حزمة يلله نقفي تار ما يتبع كابتن مكر خان سمينار كان أنت عينت لوطي متى نتيجة سواد زمار كله جزائر سيمهري أمن سياد جن لهم زرع أخو بزح تسفله بزح لو تخاكمت زكاة تسفاي يقبل أبغى ممكن تسفاي كبريتو بزحت من سياد كسم أخم تنحكو نتمنفساوي يقولون كم حدا تصبو أرستو يطبطوا نيرهم كم بخمي حتى أساس رأس خامستي منفساوي بايبليكال تحسون تحس كات متسارستن مجمرت از جبرون متحف قدوس كان ببخلخو بهايمانوت يكونس كسب كوينس لزنبو ابنوس وكف دما اتم ابو زلو حقታት دما اب هيوتنا انت كنا تجبرو من نخدن ازيم قللتنيو ግን ክንማሃር ከለና በጌጋ ተማሂርና ያም ዝብል እምነት አለኒ መጽሐፍ ቅዱስ ሐቂ ይፍት ማሩ ከለኻ በጌጋ እንተ ተማሂርካ ግን ከቢድ ይገብሮ ስለዚህ ምስቲ መንፈሳውን እትና ባብራናን ክትሓሕዙ ከለኹ እዚ መጽሐፍ ቅዱስ ከም በበኸለኹ ሰብ ኮይነስ ለዘንበቦ ይመስለን يا أنا ليداني دخيمك هذا الله حجنا ويحي حزكاني نزمت عدتك بسويسرلاند كوقتي لبكال هجرات اللي كون صبوا عدل تصفى قبلنا عمتها أخذ مسح فيس قط من لسنا قد حكي يعني اللي أخبر حفتي مساوي وعيلكي سلز قبر كله أدم ما خزارب سلز فكت كله بتعاملهم مسكنا كده اللي كنت عشان إسران شو عتني بمتحفكم من لسه مدب زلوا سلز قلت عشان إسران شو عتني نعم متحف كنت به يعني اللي صبوا عدل قبرك زخبركم تخطاتلتي مدب من إسيات نزنبرة نايدم سسأجم لباوي قريتان تحتتنا نلوم زدالنا يا مدب كم استخداتلكم وإنيرو كسب زمت حموس مزترفو مدبات ريديرنا نحدقاكم سنايك أنا مدب من إسيات عبريدي رنا